ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ ኣብ መንበሪ ገዛ ነፍስሄር ሻምበል ያሲን ከንቲባ በሽር ኢና ዘሎና። ምስ ክብርቲ በዓልቲ ቤቶም ናይ ዕድመ በዓል ጸጋ ኣዴና ኣሚና ዓብዱ ኢና ዘሎና። ሕራይ እሞ ኣደይ ኣሚና፣ መጀመርያ እንቋዕ ደሓን ጸናሕክናና። እንቋዕ ደሓን መጻኹም። ክንደይ ጌርክን ኣለኽን ዕድመ ኣደይ ኣሚና? 93 ተገበርካዮ ደሓን። ኣሃ፣ 93። እስኪ ንእሽቶ ከለኽን ከመይ ነይሩ ኣተዓባብያኽን? ኣደይ ሰብኣይ ተኣስያ፣ እወ። ኣባይ መሪሱ፣ ትግራይ ከይድና። ኣብ ዝብገላ። እወ። ኣብ ዓቢ። እንታይ ትገብራ ነይርክን ብንእሽቶኽን እስከ ንድሕሪት ምልስ በላ? ማል ጓሲ። ኣሃ፣ ካልእ ከ እንታይ ትሰርሓ ነይርክን ድሕሪኡ ከ መኣስ ተመርዓኽን? ክብለካ ዶ? እወ። 15 ተመርዓ። እስከ መን ክብል ስምክን ኣደ? ፋጥማ ከንቲባ በሽር። ሕጂ እንታይ እየን ትኾና ኣለኽን ኣደይ ኣሚና? ሰበይቲ ሓወይ። ሰይቲ ሓውኽን እየን? ሰይተያይ መዓረይ። እወ። ኣሃ። ከመይ ኢኽን ብዕድመ መን ክንዓቢ? ክልተና ሓንቲ ኢና። ሓንቲ ዓመት ክልተና ብሓደ። ኣሃ፣ ዳርጋ መዛኑ። መሳቱ ኢና። ኣሃ፣ ክንደይ ጌርክን ኣለኽን ንስኽን ዕድመ? 93 ዓመት። መሓዙት እኮ ኢና። ጽቡቕ ኣለኽን ግን 93 ዝገበርክን ኣይትመስላን። ገይረ እየ። ኣሃ፣ ጽቡቕ። ከመይ ነይሩ ኣተዓባብያኽን? ምናልባት ኣደይ ኣሚና ቁሩብቲ ናይ ብዕድመ ክኸውን ይኽእል፣ ብንጹር ንሰምዖ የለናን። ከመይ ነይሩ ኩነታት ኣተዓባብያኽን እስከ ብሓንሳእ እንተ ደኣ ዓቢኽን? እ? እወ። ኣነ ኣልሓምዱሊላህ ኣብ ገዛይ ወለደይ ርቡሓት ነይሮም ኣይጓስኹ፣ ኣሕዋተይ ከኣ ነይሮም ነወዳት ይጓስዩለይ። ኣይወጣን። እ? ኣይወጣን ካብ ገዛ። ካብ ገዛ ኣይወጣን። ንስኽን ግን ጓሳ ነይርክን። ይጓሲ። ኣቦኦ ቀደም ኣብ ጥልያን፣ ኣብቲ ሮማ ተባህለ ከይዱ ኣብኡ መይቶ ኣቦአን ንሰን ንእሽቶ እየን ዓብየን ኣዲአን ናብ ሰብኣይ ተኣትያ ከይደን ሓስሙን። ሓንቲ ዓመት ኣነ ቀዲመዮ ንሓወይ። ንሻምበል ያሲን። 14 ዓመት ተመርዕየ። 15 ሓንቲ ዓመት እዩ ብድሕረይ ወዮ ናይ ጥልያን ኮይኑ ተሪፉ። 14 ሓወይ ተመርዕዩ። 14 ኣነ ተመርዕየ፣ 15 ሓወይ ተመርዕዩ እዚአ። ኣሃ፣ ኣደይ ኣሚና፣ ትዝክርኦ ዶ እዋን መርዓኽን? ከመይ ነይሩ ክትመርዓዋ ከለኽን? እንድዒ። ኣደይ ፋጥማ፣ ከመይ ነይሩ እቲ መርዐአን ትዝክርኦ ዶ? ጽቡቕ። እወ። ጽቡቕ ነይሩ። ኣሃ። መርዓናተን ጽቡቕ፣ ኣልሓምዱሊላህ ረብል ዓለሚን። ክንደይ ጽቡቕ። ኣትዩን ክሮማ ተመርዒወን ወሊዶም። ዋ፣ እታ መስክ ኣርኪባቶም እዩ። ደቀን ኣዕብየን ኮፍ ኢለን ኣብዛ ገዛ እዚኣ። ኣቦይ እንዲና መን ክን እዮም ቅድም ተመርዕየን? ኣነ ዓመት ቀዲመ እየ። ሕራይ። እሶም ከኣ ኣብቲ ዓመተይ ተመርዕዮም። ተመርዕዮም ከይዶም። ናበይ ከይዶም ኣደይ ፋጥማ? ሮማ ከይደያይ። ንሮማ፣ ዘበን ጣልያን። ክልተ ቀነ ተሓጺኒ። ሓቀኒ። ክልተ ቀነ ጥራይ ኢኽን ተሓጺንክን? እወ። ሽዑ ከይዶም ንኸቲቶም? እወ። ብድሕሪኡ ኸ? ድሓር መጺኡ ናብራና ገይሩና፣ ተኸቲቡ እንግሊዝ ሓዳርና ገይሩና። ክንደይ ውላድ ኣለወኽን ኣደይ ኣሚና? ኣለውኒ፣ ደው ይበሉ። ክንደይ ይኾኑ ወሊድክን ኣለኽን? ኣነ ዶ ክነግረክ? እስከ ኣደይ ፋጡማ፣ ክንደይ ወሊደን ኣለዋ ኣደይ፣ ኣሚና ዶ? ኣደይ ኣሚና? ሰለስተ ወዲ፣ ክልተ ጓል። ጽቡቕ። ሓሙሽተ ቆልዓ። ኣይ፣ መኣስ ኢኽን ነስመራ መጺኽን ኣደይ ኣሚና? ኦይ፣ ምንሸየ። ነስመራ? እህ። ክንደይ ዓመት ኣቢሉ ኸውን ኣደይ ኣሚና? 60። 60። በላ እንደ ይኾን። 60 ገይሩ። እሞ ጓል ኣስመራ ኢኽን ማለት እዩ። ነስመራ ምስ መጻኽን ሳበይ ናይ ከባቢ እዩ ኣቲኽን? በጋልያኑ እዮም። ኣሃ፣ እምባጋልያኑ ኢኽን መጺኽን? ወፋራኢ ነይሩ ሓወይ። እ? ሓወይ ወፋራኢ ነይሩ። እወ። ወተሃደር። ሰምዕ ዘለኻ እምባጋልያኑ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣደይ ፋጡማ፣ ሰይቲ ሓወን እየን፣ ኣደይ ኣሚና። ሕራይ፣ እሞ ናብቲ ቀንዲ እንዕለሉ ጉዳይ ክንሰግር፣ ኣደይ ኣሚና፣ ኣብዚ ገዛውቲ ፈቃር እየን፣ ሕያወይቲ እየን፣ ክቋየቋ ተሰሚዐን ኣይፈልጣን፣ ለጋስ፣ ኣብነታዊት ናይ ዕድመ በዓልቲ ጸጋ እየን ኢና ሰሚዕና እሞ፣ እስከ ኣብዚ እንታይ ትብላና ኣደይ ኣሚና? ወይ፣ ባእሲ ኣይፈቱን። ፍጹም? ኣይፈቱን እየ። ተባኢስክን ኣይትፈልጣን? ኣይፈልጥን። ንዒ ቀረብ ኣለ በላ፣ ንዒ ሳምሕ እያ ኣይብል። ሕራይ ኣደይ ፋጥማ፣ እስኪ ብዛዕባ ባህሪኤን ንገራና። ከመይ እዩ ባህሪኤን ካብ ቀደም? እ? ባህሪኤን ጽቡቕ እዩ። ካብ ቀደም? ካብ ንግሆ፣ ካብ ጊሓት ክሳዕ ምሸት፣ እ? ባህሪኤን ጽቡቕ እዩ። ወይ ክሓርቃ፣ ወይ ክንድራ? ኣይብላን። ፍጹም? እወ። ተዓረቓ ኣይትበኣሳ እዩ ናተን እምበር፣ ወላ ሓንቲ ኣይግዛዕ ኣይብላን። ሓንቲ መዓልቲ እወ። እዚኣ መልክን እዚኣ ጠባይክን ተባሂልና ኣይንፈልጥን። ፍጹም። እስከ ኣደይ ፋጥማ? እወ። ዝብሎ ዘለዋ። ሓቀን እየን። እወ፣ ፍጹም። እዚኣ ኮይና፣ እዚኣ ወላ ሓንቲ ተባሂልና ኣይንፈልጥን። ንሕና ጥራሕ ኣይኮናን፣ መሊአን ኣንስቲ ኣሕዋተይ ነይረናኒ። እወ። ስምዕ ዘለኻ? እወ። እዚኣ ተባሂልና ኣይንፈልጥ፣ እዚኣ ተባኢስና ኣይንፈልጥ፣ ኣይንዛረብ፣ ንስሕቕ፣ ንጻወት፣ ንዕንድር እምበር። ፍቕሪ ጥራይ። ፍቕሪ ጥራሕ። ብኸመይ እዩ እዚ ሰሪጹክን? ካብ ወለድኽን ዝወረስክንኦ ድዩ ወይስ ብተፈጥሮኽን እዩ? ኣደይ ኣሚና፣ ብተፈጥሮኽን ድዩ? ወለድና ኸኣ እወ። ሕያወት እየን። ኣሃ፣ ወለዲ። እወ። ሕያወት ለጋሳት። ጋሻ ኣብ መንገዲ እንድሕር ርኢኽየንኦ እወ። ንዕናይ ይብለን ወይ የብልዐን ወይ የስትየን ክሰድኦም እንተዘይኮይኑ ሕማቕ ኣሎ። ሕማቕ ኣይሰርሓን። ፍቕሪ ሰላም ናይ ወለድና ዝጸንሐ እዩ ዝወዲ። ንሕናቶም ወለድና ኣልሓምዱሊላህ ኩሉ እንዲ ነይርዎም። ላሕሚ መጺኣ ተሓሊባ ናብ መሬተይ ትኣቱን ጋሻ እንተመጺኡ ብኣገር እያ ትፈልሕ ንደገ። ስምዓን ዘለኻ? እወ። ፍቕሪ ስኒት ናይ ወለድና ጸንሐ እዩ። እወ። ብሓደ ዘሎ ግን ሓደ ሓደ ግዜ ከምዚ የጋጥም እዩ። ከምዚ ምስሕሓብ የጋጥም፣ ከምዚ ዕንቅፍ ምባል የጋጥም። ብሓደ ዘሎ፣ ብጉርብትና ዘሎ። የብልናን። እወ። ከምኡ የብልናን፣ ባእሲ የብልናን። ቂምታ ገለ ዝበሃል? የብልናን። ኣይንቐየምን። ተቐያይምና ኣይንፈልጥን። ፍጹም። ወላ እዚኣ ኣመለን እዚኣ ጠባየን ተባሂልና ኣይንፈልጥን። እዚ ኩሉ መዋእል? እዚ ኩሉ መዋእል። እሞ እዚ ኣውሪስክንኦ ዶ ናብቶም ውሉዳትክን? ኣደይ ኣሚና፣ ደቅኻትክን ከ ከመይ ኣለዉ? ደቅና እዮም፣ መዓርን ጸባን ይግበሮም። ምስ ዝኾነ። ንመርቕ። ከም ዘቐደሙ ይግበረልኩም፣ ከም ወለድኹም ኩኑ ዞም ደቀይ ኢልና ንመርቕ። ወፊትኩም እተዉ ንብል ንኹሉ፣ ንኹሉ ህዝቢ፣ ንውላድና ከይኮነ ጥራሕ። ምስ ወፈርትኹም ወፊርኩም ደሓን እተዉ፣ ዝረገጽኩማ ለምለም፣ ተዛረብኩሞ ቀለም ኢልና ክንምርቕ ተዘይኮይኑ፣ ሓሻ ሕማቕ ከይወጸና ካብኣት። እስኪ ውሉዳትክን ከመይ ይመስሉ? ንኣብነት፣ ደቂ ጀማል ወዲ፣ ወዲ ጀማል ወዲ እዩ። ኣሃ፣ ንሱ እውን ዝወለዱ ኣለዉ ደቂ ጀማል? ዝቆልዓ። ጀማል ከ ኣመርዒ ዶ? ወድኽን ኣመርዒ ዶ ኣሎ? እወ፣ ጓል። ኣመርዒ ኣሎ። እወ። ንሳ ኸኣ ወሊዳ ኣላ። እወ። ስለዚ ደቂ ደቂ ደቅኽን ርኢኽን ኣለኽን ማለት እዩ። እወ፣ ኣልሓምዱሊላህ፣ ኣልሓምዱሊላህ። ከመይ ትርእዮ እዚ ናታትክን ፍቕሪ ኣብ ውሉዳትክን ከ? ወሪሶሞ ዶ እዚ ናትክን ኣደይ ኣሚና? ሕያወት እዮም። ኩሎም? እወ፣ ሕያወት። ሓቀን እየን። ኣብ ገለ ዘጋጥም ግን ኣሎ። ይትረፍ ዶ መዋእሎም ብፍቕሪ ክነብሩ፣ ምድሪ ከይወግሐ ዝቋየቑ፣ ምድሪ ከይወግሐ ዝቀያየሙ፣ ብሓንሳእ እናነበሩ ዘይሰማምዑ ከጋጥሙኽን ከለዉሲ እንታይ ይስምዓክን? እስኪ ኣደይ ኣሚና? እዋ፣ እንታይ ይስምዓክን? ሕማቕ፣ ሕማቕ፣ ሕማቕ። ንዓና ካቲማ ዝጸበቐልና፣ ንዓኻትኩም ከኣ ዕድመ ይሃብኩም። ኣሜን። መዋእልኩም ከም ቁራብ፣ ሻይኩም ከም ቱራብ። እሞ ኣደይ ኣሚና፣ ስፈ ባዕልኽን ትሰፍያ ካብ ቀደም፣ ክሳብ ዝቀረባ እዋን እውን ዋላ ምስ ዘለክን ዕድመ፣ ዋላ ሕጂ እውን ትፈታትና ምዃንክን ሰሚዕና እሞ፣ እወ፣ እስከ ብዛዕባ ዘዕለና፣ እ? ወላ ሕጂ። ሕጂ እውን ትሰፍያ ኢኽን? ሃተፍተፍ ኢለ፣ ኣብ ሕልመይ ከይተረፈ። እ? ይሰፊ። ትሰፍያ ኣለኽን ሕጂ እውን? እወ፣ እንታይ ትሰፍያ ነይርክን እስኪ? መኣስ ኢኽን ጀሚርክንኦ እዚ ምስፋይ? እንደልካ ኣሎ። ወሪዮ ኣለኹ። መኣስ ኢኽን ጀሚርክን ክትሰፍያ? ንእሽተይ ከለኹ፣ መርዓት ከለኹ። ጀሚርክን? ኣሃ። ሕጂ ክንደይ ዝኸውን ስፈታት ሰፊኽን ኣለኽን ኣብዚ ነዊሕ ዕድመ? ኦ፣ ክንደይ? እወ። ክንደይ? ክሰፍያ ኣርኪብክናለን ዶ? መኣስን ጀሚረን? ክሳዕ ሕጂ ሰፍያ ኣለዋ እኮ ይብለካ ኣለኹ። ወላ ሕጂ እውን? ለኻ ወላ ሕጂ? እወ። እንድሕር ቁሩብትለይ እንተ ኣሽሙ ረኺበን እወ። ይሰፍያ። ይሰፍያ ወላ እዚ ናይዚ መብልዑ እዚ እወ። ናይ ጀበና እወ። ኣይገድፋን። ንግሆ ብንእሽተን መርዓተን ከለዋ። ሕራይ፣ እሞ ናይ ዓይኒ ጸገም የብልክንን ሕጂ? ገይረባ። ሕጂ? እዚኣ። እወ። እምበር በታ ሓንቲ ዓይንኽን ከ ሕጂ ኸ ትሰፍያ ዶ? ደሓን ድየ፣ ደሓን ድየ። ትፍትና ኢኽን? እወ። ስፈ እየ ዝፈቱ። እንታይ እንታይ ትሰፍያ ኣደይ ኣሚና? መኾምብያ። ሕራይ። መኽደኒ ዓዲ። እወ። ኣገልግል። ሰተታ። መሰብ። እወ። ሰተታ። ሰተታ። እወ። ገዚእክን ዶ ትፈልጣ ዝጠቐስክንኦ ብገንዘብ? እዋይ፣ ኣይ፣ ባዕለ። ባዕልኽን ኢኽን። ገዚእክን ኣይትፈልጣን? ኣይ፣ ዋይ፣ ኣይገዝእን። ንዓኽን ዲኽን ሰፊኽን ትጥቀማሉ ወይስ ወይ ትሸጥኦ ዶ ወይ ንኻልእ ትህቦ ዶ? እሸይጥ። ትሸጣ ነይርክን? እሸይጥ። ኣሃ። እንታይ ትሸጣ ነይርክን እስኪ? መሶብ። መሶብ። ኣገልግል። ኣሃ። መኾምብያ፣ መብቁሲ። ትሸጣ ነይርክን? እወ። ክንደይ ኮን የውፅእ ነይሩ ኸውን እቲ ዋጋ? መኾምብያ ክንደይ ትሽየጥ ነይራ ቀደም? 25 ቅርሺ። ኣሃ፣ ጽቡቕ። ስለዚ ሲ በቲ ገዛ ስራሕ እወ። መብቁሲ። ኣሃ፣ ትሰርሓ። ትሰርሕ ንዓይ፣ እወ። ንዓይ ዝኸውን። ኣሃ። ካልእ እውን ዝሰማዕናዮ ኣብ ጀርዲን እውን ትነጥፋ ኢኸ። እወ። ወላ ሕጂ። ጀርዲን። መኣስ ጀሚርክንኦ እዚ ናይ ጀርዲን ስራሕ? ወላ ሕጂ። እሞ ብዙሕ ከነድክመክን ኣይንደልን። ምስቲ ዘሎክን ዕድመ ዚና ነመስግነክን። ኣብ መወዳእታ እንታይ ክትብላ ትደልያ? ቀንዲ ፍቕሪ ኣበይ ረቢ ዝሕጎስ። ፍቕሪ ብራሮ ናይ ጎይታ ፍቕሪ እያ። ሕጎስ። መላእኽቲ ይሕጎሱ፣ ጎይታ ሕጎስ። ንስኻ ጽቡቕ ትገብር፣ ንውላድካ እውን ጽቡቕ እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ እውን ምስ ሓደ ካብ ውሉዳተን ዝኾነ ኣቶ ጀማል ያሲን ኢና ክንዕልል። ሕራይ ኣቶ ጀማል ያሲን፣ እስኪ ንድሕሪት ምልስ ክትብል ብዛዕባ ኣደይ ኣሚና ክተዕልለና። መቸም ከምዚ ዝበልካዮ ማማ ኣቦይ ካብ ዝመውት ብንእሽቶ እያ ካልኣይ ኣቦይ መይቱ። ሕጂ እቲ ኣቦይ መይቱ ኣይጀጀወትን ማለት ሲ ምስቶም ስድራ ቤት ናይ ኣቦይ ይኹኑ ምስቶም ክስታይ ንሕና ንኣሽቱ ኢና ነርና ኣጋጣሚ። ግን ንኹሉ ነገር ምስ ከባቢኣ ዘለዋ ዝምድና ይኹን፣ ምስቶም ከባቢ ፈለጥታ ይኹን ገለመለ ከይሰንበደት ንዓና ኣብቲ ድብጻሕ ኣብጺሓትና። ድብጻሕ በጺሕና ኩሉ እቲ ሰብ ትገብሮ ከዓ ጌርናስ ወሊድና ከማን ተመርዒናስ ወሊድና ከማን። ሕጂ እቶም ዓበይቲ ኣሕዋተይ እቲ ዓቢ ሓወይ ኣብ ዝሓለፈ እዋን ሞይቱ እዩ። ስልጣን ማለት እዩ፣ ስልጣን ያሲን ስነ ጥበባዊ እዩ ነይሩ፣ ሙዚቀኛ ነይሩ። ሕጂ ስልጣን ነደይ ብዙሕ ኣብቲ ናይ ሙዚቃ ዓለም ስለ ዝነበረ ኣብቲ ናይ ምዕባይ ሕቶ ንባዕሉ እውን ንእሽቶ እዩ ነይሩ ኣብቲ ግዜ እቲ። ግን ንሳ ባዕላ እያ ንኩሉ ሰብ እንታይ ይበሃል ትገብር ነይራ። ሓደ ካብቲ ናታ ዝውቱር ክሳይ ትጥቀመሉ እዚ ናይ ስፈ ምስፋይ ከም ባህሊ ኣለዋ። ክሳብ እዚ ሕጂ? ስጋብ እዚ ሕጂ፣ ስጋብ ትማሊ። ሕጂ ከማን እኮ ሕጂ ናብ ባዕልና ግደፍ የልና እምበር፣ ሕጂ እውን ትሰፍያ እኮ። ሕጂ ግን እንታይ እቲ ሓፈሻዊ ናይ ማማ ከም መግለጺ እያ። ሕጂ ዋላ ኣብዚ ገዛውትና ከማን ትልለየሉ ለዋህ እያ፣ ለጋስ እያ። ንኸባቢኣ ሕማቕ ናይ ሰባት ክበኣሱ ከለዉ ኣይትፈቱን እያ። ተበዲላ ከላ ተበዲለ ኢላ ክስታይ ኣይትገብርን እያ። ደሓን ኩሉ ካብ ረቢ ክትረኽቦ እያ። ረቢ ኣሎ እንዶ እዩ። ንዓና ከማን እንታይ እያ ትምህረና? ሕማቕ ኣይትግበሩ። ረብ ናይ ረቢ ሓይሽ። ኣብዚ ገዛውትናስ ከም ዓራቒት፣ ከም ዓባይ። ሕጂ ኣብዚ ገዛውትና ብሪጋና እንተመጺኻ ንሳ እያ ዘላ ዓባይ ኣብዚ ገዛውቲ ተሪፋ ዘላ። ሕጂ ኣብዚ እውን ከም ዓባዮም ኩሎም እዞም ደቂ በራዲዞ ሲ ብፍሉይ እዮም ዝዝክርዋ ንማማ። ሓደ እቲ ንሳ ትህቦም ቅጫ ነይሩ፣ ናይ ብክዖ ዝኾነ ሰብ መጺዋስ ቅጫ እያ እንታይ ይበሃል ትህብ። መጺ ኢልዋ ዝኾነ ሰብ ጋሻ መጺ። ሕጂ እውን ኣነ እኮ ኣብዚ ጁባይ እቲና ላይ ኣለኹ ባኒ። ሕጂ እዚ እቲ ናታ ባህሊ፣ ናታ ባህሪ ስለ ዝኾነ፣ ንሕና ብዝኾነ ክስታይ ንገብረና። ብደይ ጋሻ እንድሕር ሓዲራ ሲ ትሓምም እያ። ጋሻ መጺኡ ከምዚ ኮይኑ ገለ እንድሕር ኢልካዮ እውን ደሓን ብደይ ጋሻ ገዛና ክሓድር የብሉን። ገዛናስ እንዳ ጋሻ እዩ። ኣታዊት ጋሻ እያ። ሕማቕ ነገር ኣይትፈቱን እያ። ንጽቡቕ ንግበር። ንዝኾነ ሰብ፣ ዋላ ኣብዚ ገዛና ሕጂስ ንፈልጦም እንደ ንፈልጦም ኣብዚ ገዛና ይሓድሩ እዮም። ዋላ ደይ ዝማና። ከምዚ ኮይንና እንተ ኢሎማ ስኢላ ተሕድሮ። ሕጂ እቲ ናይ ማማ ሓደ ፍሉይ መለለይኣ እዚ እዩ። ካልኣይ ከኣ እንታይ ኣለዋ? ህርኩት እያ ኣብ ስራሕ። ሙሉእ መዓልቲ እዚ ጀርዲና ትሪኦ ዘለኻ ናታ እዩ። ናትና ኣይኮነን። ንሳ ዝገበረቶ እዩ። ዋላ ኣብዚ ዕድመ እዚ ሕጂ ባዕልና ኢና ከይትወድቕ ገለ እንዳበልና ንኸልኣ እምበር፣ ዋላ ሕጂ እውን ኣብቲ ምኹስኳስ ድዩ ኣብቲ ገለ መለ ዝረኣኻዮ ዘይቱኑ፣ እቲ ሜሉ፣ ኩሉ እቲ ኣብዚ ገዛና ዘሎ ግራብ ባዕላ እያ ተኺላቶ። ኣደይ ከምዚ ኢላ ምጽንሓ ኣነ ተጋዲለ መጺኤ ከምዚ ክጸንሓኒ ከላ፣ ስጋብ ሕጂ እውን ጽላል ናይዚ ገዛና እያ። ሕጂ ከምኡ ስለ ዝኾነት ከኣ፣ ኣብዚ ገዛውቲ ዝኾነ ሰብ ሓሚማ እንድሕር ኢሎማስ፣ ኩሉ እቲ ወዲ ፓራዲዞ እዩ ዝዝምት። ንሳ ከኣ ትኸይድ፣ ትበጽሕ። ንሕና ወላ ሕጂ ንኸልኣ ባዕልና፣ ሰብ ሞይቱ ድዩ፣ ገለ ሓሚሙ ድዩ፣ እስከ ይረኣየቶ፣ ክስታይ ክትገብር ኣይትደልን እያ። ናይ ብሓቂ ጽቡቕ እያ ዘላ፣ ትሰፊ እያ፣ እንታይ ይበሃል እያ ዘላ፣ ምስቲ ዕድሚኣ ሲ፣ ደሓን እያ። ንሕና ናይ ብሓቂ ኢና ነመስግን። ተቓጻዒት ዶ ነይረን? ከመይ ዕብየናኹም? ማማ ትቐጽዕ እያ። ትቐጽዕ ክብለካ ከለኹ፣ ሕማቕ ሪኣ፣ እንታይ ይበሃል ኣይትገብርን እያ። እወ። ማለት ሲ፣ ንሕና እቲ ባዕላ ኣዕብያትና፣ ንሕና ኣቦይ ኣይንፈልጦን ኢና። እወ፣ እወ። ብንኣሽቱና እዩ ሞይቱ ኣቦይ፣ ክንዲ ኣቦን ኣደን ኮይና ኸዓ ኣዕብያትና። ተጋዲልና እውን ኣቲና ምስ ሰብና፣ ንበይና እውን ገዲፍና እያ ኸይድና ኣብዚ። ሰለስተ ኣሕዋት ተጋዲልና፣ እተን ካብተን ክልተ ኣዋልድ እየን። እታ ዓባይ ተመሪዓ ስለ ዝነበረት፣ በይና እያ ነይራ ኣብዚ ገዛ። ኣብዚ ፓራዲዞ ግን ኣይጸመዋን። ደቂ ፓራዲዞ ዝኾነ ይኹን ነገር ይለኣኽዋ። እወ። ኣብ ዝኾነ ይኹን ነገር ኣሚና ብሉ ኣይቑረርዋን። ብሓንሳእ ከለኻ ማለት ባህርያዊ እዩ ብገለ ክትጓራፈጥ ወይ ክትቀያየም። እስከ ብዘይ ቀልዓለም ንገረና። ኣደይ ኣሚና ምስ ጎረቤት ወይ ምስ ቤተሰብ ወይ ምስ ኣባል ስድራ ክጋጨዋ ወይ ክቋየቋ ሰሚዕካየን ትፈልጥ ዶ? ኣይፈልጥን። ኣይትጋየጭ፣ ዋላ ተበዲላ ከላ እዋ። ስቕ ኢላ ኣብ ገዛ ኮፍ እያ ትብል። ተበዲለ ኢላ ከማን ከይዳ ክትቋየቕ ገለመለ፣ ዋላ ንሕና ተባኢስና ሕጂ ኣሎ እንድዩ፣ ሰብ ብድለካ ትህረም ገለመለ፣ ማማ መሊሳ እያ ትሃርመካ ንዓኻ። እምበር ከይዳ ክትጠርዕ ገለመለ ኣይሕሰብን እዩ። ኣነ ካብ ዝፍለጥ ከሰምዓ ገለ ኖ፣ ኖ፣ ከይደና። ኖ፣ ፍጹም ከምኡ ኣይትፈልጥን እያ። ከምኡስ ጌራ ኣይትፈልጥን። ፍቕሪ ግበሩ፣ ቆልዓ ኸኣ ዘሎ እዩ። ብቆልዓ ምሽ ገለ ኣሎ ሰብ ይበኣስ ብቆልዑት፣ ብቆልዑት ኣይትበኣሱ። ሓመዶም ክዓርቆም እዩ። ስለምንታይ ብቆልዑት ትበኣሳ ኢላ ነዘን ንኣሽቱ ኣብ ትሕቲኣ ገዛውትና ዘለዋ ኣንስቲ ብደቀን ክቋየቋ ከለዋ ትምዕደን ትኣልየን ነይራ እምበር፣ ማማ ከምኡ ዓይነት ባህሪ ኣይነበራን። ዝኸበርኩም ተኸታተልትና፣ ሕጂ ምስ ሓንቲ ካብ ጎረባብተን ዝኾና ክብርቲ ኣዴና ወይዘሮ ኣረጋሽ ገብረ የሱስ ኢና ዘሎና። ኣብ መንበሪ ገዘአን ኣሎና ኣብ ሰዓት እዚ። ብዛዕባ ኣደይ ኣሚና ምስክርነተን ክህባና ኢና መጺናየን ዘሎና። ሕራይ እሞ ኣደይ ኣረጋሽ፣ መጀመርያ እንቋዕ ደሓን ጸናሕክናና። እንቋዕ ደሓን መጻእካና ዝወደይ። ሕራይ። ካብ ንራኸብ ስጋዕ እዛ ሕጂ ዕለት ዘለናዮ ሓንቲ መዓልቲ ዊን ምስ ጎረቤት፣ ዊን ምስ ቆልዓ ጎረቤት፣ ዊን ክስታይ መጺኡ ዋላ ሓንቲ ኣበሶስ ዘይብለን ስጋዕ ሕጂ እየን። እንድሕር ጠፊእናየን፣ ኣንታ እንታይ ኮን ኮይኑ ንኾና፣ ደሃየን ደኣ ክፈልጥ ኢለን ደሃይና ድፈልጣ እየን። እምበር ምስ ጎረቤት ቆይቁ። ብፍጹም ምስ ጎረቤት ሕደግ ስኒ፣ ወላ ንሓላፍ መንገዲ ደሓን ደው ዒልካ እንዳላ ዝኸዳ እየን። እሰን ጓል ኣምላኽ እየን። ሕርኽራኽ የብለንን። ሕርኽራኽ ስለ ዘይብለን ንኣሚናስ እንታይ እሞ ክብለን እየ? እሰን ስኒ ምንኣስ እመቤታችን ተልኮን እውን ዘይሕሶ እዩ። እወ። ክንደይ ዓመት ብሓደ ተቐሚጥክን ከም ጉርብትና? ዋይ፣ ሓሙሳዊ ንኸውን። እዚ ገዛ ካብ ዝትከል ሒጀን ስጋዕ እዛ ዘለዋ ዕለት፣ እዚ ኩሉ ሽግር ናይ ጦር፣ እዚ ኩሉ ሽግር ዘሕለፍናዮ ብሓንሳእ ኢና ኣሕሊፍናዮ። ኣብዚ ኣብጺሑና ኣምላኽ ድማ ክበር ተመስገን ልዑል ኣምላኽ ንብል። እዚ ዕድመ እዚ ሂብና ስጋዕ እዚ ዕለት ዘለናዮ ኣብ ኣለዋ መሓዙትና። ይዓብያኽን እየን ኣደይ ኣሚና? ኣነ ንእሽተይ ከለኹ ሰን መርዓት ኣለዋ። ክንደይ ጌርክን ኣለኽን? እዋይ፣ 87፣ 86 ርግጻዊ ገይረ እየ። እዚ ኩሉ ዓመታት፣ እወ። እዚ ኩሉ ምሕዝነትክን፣ እወ። ወይ ክቋየቓ፣ ወይ ዝኾነ ክሓርቃ፣ ወይ ክንድራ። ፈጺመን፣ ረቢ ፈልጥ ተደይ ኮይኑ ካልእ የብለንን። ካልኣይተን እንድሕር ሓሪቐን፣ ኣረጋሸይ ከምዚ ኮይኑ፣ ወይ ኣንተን ኣሚና እንታይ ኮንክን? ዋይ፣ ደሓን ረቢ ፈልጥ ኣረጋሸይ ንዕኡ ጥቀሞ። እምበር ኣይምልሳን ኣይንድራን። ፍጹም ኣይምልሳን እየን። ኮርየን ኣይምልሳን እየን። ጨሪሸን። እንድሕር ስኢነናን ድማ ኳሕኲሐን፣ ኣንተን ኣረጋሽ ኣበይ ጠፊእክናኒ? ደሓን ዲኽን? እብላ ድማ ይብላ። 10 ሳዕ መጻኒ። ካብ ምንታይ ይኾን ትብላ እዚ ከምዚ ዓይነት ባህሪ? ሕያውነት፣ ፍቕሪ ሰብ። ሕጂ ኣነን ንሰንን ክንራኸብ ከለና ከምዚ ዓማውቲ ዝገበርና ኢና ጥዕመና ካይተረኣኣና እንድሕር ውዒልና። እዚ ፍቕሪ እዩ። ከም ኣሚናስ ኣይርከብን እዩ። ይሽምግላ ደኸ ንዝተባእሱ፣ ንዝተኳረዩ? ወሕደግዎ ብላ። ረቢ ደይፈትዎ። እቲ ረቢ ይፈትዎ ንዕነ ተዓረቓ ብላ። ኣንተን ኣረጋሽ ንዓናይ እንዶ ንዕረቀን። ረቢ ደይፈትዎ። ዋ፣ ሓዲረን እኳ ኣይተዓርቃ። እኳ ደይሕደር ኣብ ወለድና እብላኒ። ኣብ ወለድና ኣይሕደርን እዩ። ከይፋቕርዎም ኣይሓድሩን እዮም ወለድና። ሕጂ ድማ ንሕና ድማ ስቕ ክንብል፣ ዋይ፣ ኣቲ እንታይ ኢለን እሞ ክገብራ? ንፈትነን እሞ ረቢ ፈልጥ። ረቢ ፈልጥ ኢለን ድማ ይዓርቃ። ሕያውነት ኣለወን፣ ብርቱዕ ሕያውነት ኣለወን። እንታይ ክንመሃር ንኽእል ካብዚ ህይወት ናይ ኣደይ ኣሚና? ዋይ፣ ፍቕሪ፣ ፍቕሪ፣ ፍቕሪ እያ ናይ ኣሚና። ፍቕሪ፣ ለውሃት፣ ድንጋጼ፣ ይድንግጻሉ። ወይ ረቢ ዘይፈትዎ ገለ ክልምኖ እንድሕር ርእየን ጥቕልል ኣቢለን ውትፍ ዕሙኽ ኣቢለን ቡን እንዲና ደን ዕሙኽ ኣቢለን ነዛ ቡነን ከምአን ብፍጹም የለን። ኣንትን ኣሚና ካብቲ ናትክን በላ ክትፍርቁ ለቅሓና ከማኽን ክንገብር ኢና ንብለን። ኣነ በዛ መልሲ። ካብቲ ባህርኸን? እወ፣ ካብቲ ናተን ስኒ ፍርቂ ዋላ ሃባኒ፣ ዋላ ርባ ሃባኒ እተን ኣሚና ሓፍተይ ይብለን። ኣረጋሸ ናትክን በዚ፣ ናትክን ንበይኑ ዓይነት እዩ። ሃባኒ ይብለን። በዚ ኣጋጣሚ ኣደይ ኣረጋሽ እስኪ እንታይ ተሕልፎ መልእኽቲ ኣሎ? ኣነ ዝብል ንሓደ ሰብ ጎረቤት እቲ ኩርርይ ኣቢልካ ጸኒሕካ፣ እቕረ እቕረ ከይኮነ፣ ደሓን ዶ ውዒልክን፣ ከመይ ኢልክን ውዒልክን ምስ በልክዎ፣ እቲ ናቱ ኩራ ይሓድጎ እዩ ባዕሉ። እግዚኣብሄር ይመስገን ምስ በለኒ ንዕረቕ። ግድን፣ እቕረ በለለይ ኣይኮነን። ኣነ ጥዑም እንድሕር ተዛሪበዮ፣ ሮብሪቡ እዩ ዝገድፎ በሃሊት እየ። ደይቀያየም የለን፣ ንቀያየም ኢና። ድሓር እንድሕር ኮርየ፣ ካብ ቀደም ካብ ባራካ እንድሕር ኮርየ፣ ሎቓመጽ እንታይ ትገብራ ኣለኽን? እንታይ ኢኽን ክትብላኒ ጸኒሕክን? ኢለ ክርክር ኢለ ሰው። ወረ ግስዕቃ ደኣ እዚአን። ኣቲ ከም ጠንቋሊት እንታይ ከም ድበልና ከም ዝብላኒ ይብላና። ኩለን መንግስተ ሰማይ ኣዋርሰን። ክሳዕ ክንደይ ጸልየንኦ ነዚ ከባቢ? ሕያውነት ስጋዕ እንዳ ሓሸማ። እወ። ስጋዕ እንዳ ሓሸማ ንዓናይ ሞይቱሎ ኢለን ሒጀናና ዝኸዳ እየን። ሞይቱ እንድሕር ወላ ኣብዚ ዕድመ እዚ እውን። ወላ ኣብዛ ዕድመ እዚኣ ንዓናይ እንዶ ሰለይ እንዳልና ንብጻሕ ከምዚ ኢሉ ሞይቱ ኢሎሞ እየን ዝብላ። ኣሚና፣ ከም ኣሚና የለን ብፍጹም። ካልኣይተን ሓንቲ መዓልቲ 5 ዓመት ተቐሚጠ ሰይቲ መምህር ምስግና ብፍጹም ቂምታ ዘይብለን እየን። እወ፣ ሰይቲ መምህር ምስግና እውን። ሰይቲ መምህር ምስግና ቂምታ ዘይብለን። ዋይ ስጋ ረድኢ፣ ከምኡ ዶ ደኣ ኣሎ እቲ ባዕልየ ክንትፈልጣ ክብለን ከለኹ፣ ድሓር መሊሸን እየን ዝስሕቃ። ስለዚ ኣይንኳረይን። ኣደይ ኣረጋሽ ክብረት ይሃበልና፣ ዕድመን ጥዕናን ንምነየልኪ። ንቐንዴልና። መዋእልካ ነዊሕ ትኹን፣ እንጀራኻ ሰፊሕ ትኹን፣ ዕድሜኻ ድማ 110፣ 105 ይፍጠረካ። ኣሜን፣ ኣሜን። ኣውሒደ እየ ነጊረካ። ኣነ ግና ንነብሰይ 150 ኢለ እየ። ኦ፣ ሓቦኛ ኢኽን፣ ናይ ብሓቂ ከም ቃልክን ይግበረልክን። ነመስግን፣ ቐንዴልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም ምስ ክብርቲ ኣብነታዊት ናይ ዕድመ በዓልቲ ጸጋ ኣዴና ኣሚና ዓብዱ፣ ምስ ሰይቲ ሓወን ከምኡውን ምስ ሓደ ካብ ውሉዳተን፣ ኣቶ ጀማል ያሲን፣ ናይ ልዕሊ 50 ዓመት ጎረቤተን ኣደ ኣረጋሽ ዘካየድናዮ ዕላል ንፍጽም ኣሎና። ከም መሰናበቲ ግን ብናይ ድምፃዊ ወደን ሱልጣን ስዒድ እስከ ንፋቐር ኣሕዋት እስከ ንሳነ ብእትብል ዜማ ንሰናበት ኣሎና። ንምክትታልኩም ነመስግን። እስከ ንፋቐር ኣሕዋት እስከ ንሳነ፣ እስከ ንፋቐር ኣሕዋት እስከ ንሳነ፣ መታን ክንከብር።